ሰላም ሰላም ናይ ቻናልና ተኸታተልቲ፣ እዚ ግኒን ሚድያ እዩ። ናይ ሎማዓንቲ ሒዝናልኩም መፂና ኔና ድማ ኣብ ህይወትና ብተደጋጋሚ ንገብሮም ወይ ድማ ብምፍላጥ ይኹን ብዘይምፍላጥ ንገብሮም ግን ሓሙሽተ ንመኻንነት ከቃልዑና ዝኽእሉ ነገራት ሒዘልኩም መፂአ ኣለኹ። መጀመርያ ቻናልና ሰብስክራይብ ምግባር፣ ቪድዮ ላይክ ብምግባር ንጀምር። ካብቶም ሓሙሽተ ንመኻንነት ከቃልዑና ዝኽእሉ እቲ ሓደ ጸረ ቃንዛ እዩ። ጸረ ቃንዛ ደጋጊምካ ምውሳድ ተመራጺ ኣይኮነን። እዚ ማለት ናብ ብልዕትና ወይ ድማ ናብ ማህፀን ደቂ ኣንስትዮ ዝኣቱ ደም ፍሰት ክቕንስ እዩ ዝገብሮ። እዚ ደም ፍሰት ዝቕንስ እንተኾይኑ ኣብ ማህፀን ጓል ኣንስተይቲ እንቋቑሖ ክፈጠር ኣይኽእልን። ኣብ ናይ ወዲ ተባዕታይ ድማ ጥዕንኡ ዝሓለወ ስፐርም ወይ ድማ ኣብ ሰዓቱ ናይ ፈሳሲ ዘርኢ ክፈጠር ኣይኽእልን ማለት እዩ። እዚ ማለት እንተ ጓል ኣንስተይቲ ብኣግባቡ ኣብ ማህፀና እንቋቑሖ ዘይፍጠር እንተኾይኑ ምንም ዓይነት ጥንሲ ክካየድ ኣይኽእልን። ምኽንያቱ ናይቲ ወዲ ተባዕታይ ፈሳሲ እውን ኣብ ዕለቱን ወይ ድማ ኣብ ሰዓቱ ጥዕንኡ ዝሓለወ ፈሳሲ ኣይትረክብን ዘላ። እታ ጓል ኣንስተይቲ እውን ኣብ ሰዓታ እንቋቑሖ ተዘጋጂ ትኽእል። ምንም ዓይነት ሴክስ እንተፈጸመት እውን ምንም ዓይነት ጥንሲ ኣየጋጥምን። እና ዝኾነ ዓይነት ናይ ሕማም ስምዒት ክስምዐና ከሎ ኣብ ከባቢና ንዝርከቡ በዓል ሞያ ወይ ድማ ሆስፒታል ብምኻድ ነቲ ሕምና እኒኤ መድሓኒት ክንወስድ እዩ ዝግበአና እምበር ብኢድ ወነንና ደጋጊምካ ከዓ ጸረ ቃንዛ ምውሳድ ንጥዕናና ጎዳኢ እዩ። እቲ ካልኣይ ድማ ርጉዲ እዩ። ርጉዲ ኣብ ሰውነትና ዝፈጥሮ ናይ ፋት መጠን ኣብ ከባቢ ብልዕትና ናይ ዝርከብ ደም ሱር ክጸብብ እዩ ዝገብሮ። እዚ ደም ሱር ዝጸበሉ ምኽንያት ድማ ፋት እንተሃልዩ ኣብቲ ቱቦ ዝተለጠፈ ናይ ስብሒ እኒኤ ማለት እዩ። እዚ ማለት እንድሕር እዚ ቱቦ እዚ ብስብሒ ተተዓጽዩ ናይ ስፐርም ወይ ድማ ናይ ደም ዝውውር ይቕንስ ኣሎ ማለት እዩ። እንድሕር እዚ ስፐርም ወይ ድማ እዚ ደም ከም ድሌቱ ተንቀሳቒሱ ብዙሓት ንጥረ ነገራት ክረክብ ዘይኽእል እንተኾይኑ ናብቲ ናይ ጓል ኣንስተይቲ ዝኣቱ ስፐርም ምንም ዓይነት ጥቕሚ የብሉን ማለት እዩ። ምኽንያቱ ጥንሲ ኣይፍጠርን ዘሎ ማለት እዩ። እዚ ክንጥንቀቐሉ ዘለና ድማ ኣብዝሓ ኤክሰርሳይስ ብምስራሕ፣ እንቅስቃሴ ብምስራሕ ወይ ድማ ኣብዝሓ ጣፋጭ ነገር ብምቕናስ ርጉዲ ተመራጺ ኣይኮነን። ምኽንያቱ እዞም ሱራት እዚኦም ክዓጽወልና ስለ ዝኽእል። እቲ ሳልሳይ ድማ ዕድመ እዩ። ኣብዝሓ ንደቂ ኣንስትዮ ዝምልከት እኳ እንተኾነ ሓንቲ ጓል ኣንስተይቲ ካብ 20 እስካብ 30 ዘሎ ዕድሚኣ ናይ ምውላድ ዕድላ ዝለዓለ እዩ። ሓንቲ ጓል ኣንስተይቲ ድማ ካብ 30 ዕድሚኣ ንላዕሊ እንተኾይኑ ግን ናይ ምውላድ ፕሮባቢሊቲ ይቕንስ። እዚ ዝቕንሰሉ ምኽንያት ድማ ኣብዚ ዕድመ እዚ ናይ ሆርሞን ምዝባዕ የጋጥማ እዩ። እና እዚ ኣብዝሓ ብተፈጥሮ ዝፍለጥ እኳ እንተኾነ ግን ትኹረት ክንገብረሉ ዝግበአና ነገር እዩ። ብፍላይ ድማ ንደቂ ኣንስትዮ ማለት እዩ። እቲ ራብዓይ ድማ ኣልኮል ወይ ድማ መስተ። ኣልኮል ወይ ድማ መስተ ደጋግምና ንወስድ እንተኾይና ወይ ድማ ብኣብዝሓ ንጥቀም እንተኾይና ናይ ስፐርም ወይ ድማ ናይ ዘርኢ ፈሳሲና ክቕንስ እዩ ዝገብሮ። ብተወሳኺም ሓይሊ ዘይብሉ ወይ ድማ ፓወር ዘይብሉ እዩ ዝገብሮ። እንድሕር እዚ ፈሳሲ እዚ መጠኑ ዝቐነሰ ሓይሊ ዘይብሉ እንተኾይኑ ናብ ማህፀን ጓል ኣንስተይቲ ኣትዩ እንቋቑሖ ክሰብር ኣይኽእል። እንድሕር ናይዛ ጓል ኣንስተይቲ እንቋቑሖ ተዘይተሰቢሩ ድማ ምንም ዓይነት ጥንሲ ክፍጠር ኣይኽእልን። እና መስተ ወይ ድማ ኣልኮል ኣብ ህይወትና ክንውግዞም ካብ ዘለና ነገራት ወይ ድማ ንመኻንነት ከቃልዑና ካብ ዝኽእሉ ነገራት እቲ ሓደ እዩ። እና ብጣዕሚ ትኹረት ክንገብረሉ ኣለና። እቲ ሓምሻይ ናይ መወዳእታን ድማ ሲጋራ። ሲጋራ ኣብዝሓ ንደቂ ተባዕትዮ ዝምልከት እኳ እንተኾነ ኣብ ደቂ ኣንስትዮ ሕልፍ ሕልፍ ኢልካ ይረአ እዩ። ሲጋራ ንመኻንነት ብኸመይ የቃልዐና እንተኢልና ካብቲ ሲጋራ ንረኽቦ ንጥረ ነገር ናይ ወዲ ተባዕታይ ስፐርም ወይ ድማ ዘርኢ ፈሳሲ ጥዕንኡ ክመዛበል ይገብሮ። ጥዕንኡ ክመዛበል ዝገብሮ ድማ ናይ ቴስቴስትሮን ሕፅረት የጋጥሞ። እንድሕር እዚ ወዲ ተባዕታይ ናይ ቴስቴስትሮን ሕፅረት ኣጋጢሞ ማለት ናይ ሴክስ ፊሊንግ የብሉን ማለት እዩ፣ ወይ ድማ ናይ ሴክስ ስምዒት የብሉን ማለት እዩ። እዚ ፈሳሲ ድማ ዝምንጩ ካብ ስምዒት ወይ ድማ ካብ ፊሊንግ ናይ ወዲ ተባዕታይ እዩ። እንድሕር እዚ ወዲ እዚ ፊሊንግ ወይ ድማ ስምዒት ተዘይሃልይዎ እቲ ዘፍስሶ ፈሳሲ ምንም ዓይነት ጥቕሚ የብሉን ማለት እዩ። እዚ ኣብ ሓደ ሓደ ቦታታት ንርኢ ኢና ክትብሉ ትኽእሉ ኢኹም። ሲጋራ ዝጥቀም ሰብ ይወልድ እዩ ክትብሉ ትኽእሉ ኢኹም። እዚ ኣብ ኩሉ ሰብ ኣይኮነን ዝፍጠር። ኣብ ሓደ ሓደ ሰባት ሕልፍ ሕልፍ ኢሉ እዩ ዝፍጠር። ወይ ድማ ሲጋራ ዝጥቀም ሰብ ክወልድ ይኽእል እዩ። ንኣብነት እንተወሊዱ ግን እቲ ዝውለድ ቆልዓ ብብዙሕ ነገራት እዩ ዝጉዳእ። ንኣብነት ብናይ ስነ ልቦና ክጉዳእ ይኽእል እዩ፣ ወይ ድማ ኣይኪው ዝቐነሰ ክኾን ይኽእል እዩ። እቲ ቆልዓ ፈዛዝ ክኾን ይኽእል እዩ። ማለት ካብ ብዙሕ ነገር እዩ ዝጎደና። እና ኣብ ከባቢና ንዘለዉ ሽጋራ ንዝጥቀሙ ሰባት ድማ ንኸይጥቀሙ ወይ ድማ ከምዚ ዓይነት ሳዕቤን ወይ ድማ ንመኻንነት ከቃልዑና ከም ዝኽእል ክንሕብሮም እዩ ዝግባእ። ፍቱዋት ተኸታተልተይ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ስለተኸታተልኩም ብጣዕሚ እየ ዘመስግን። ክሰርሐልኩም ትደልይዎ ቪድዮ ተሃልዩ ድማ ኣብ ኮሜንት ብምፅሓፍ ናይ ቻናል እዚ ቤተሰብ ትኾኑ ትኽእሉ ኢኹም። ኣነ እውን ክሰርሐልኩም እየ። ብኻሊእ ቪድዮ እስካብ ንራኸብ፣ ቻው።